ኣለኩም። ስለዚ ኣቲኹም ምሳና ተኻፈሉ ሓቢርኩም። ኦኬ፣ ናብ ናይ ሎሚ ክላስ ክንከይድ ኢና። ብዛዕባ ለውጢ ድብል ትምህርቲ ኢና ንመሃር ዘለና። ሎሚ ድማ ናይ ለውጢ ትምህርቲ ክንቅጽሎ ኢና። እግዚኣብሔር ኣምላኽ ነፍሲ ወከፍኩም ኣብ ህይወትኩም ለውጢ ፈጠርቲ ክትኮኑ ፍታው ፍቓድ እዩ። ካብቲ ንስኺ ኣብ ህይወትኪ ትደልዮ ለውጢ ንላዕሊ እግዚኣብሔር ኣምላኽ ኣብ ህይወትኪ ዝደልዮ ለውጢ ይበዝሕ። ማለት ኣምላኽ ካብቲ ስኺ ስለ ስኺ ስለ ለውጢ ትሓስብዮ ንላዕሊ እሱ ስሌኺ ስለ ለውጢ ዝሓስበልኪ ይበዝሕ። ኣነ ዝሓስበልኩም ሓሳብ ይፈልጥ እየ ኢሉ። ሓሳብ ደሓን ኢልዎ። ርኢኺ፣ እግዚኣብሔር ኣምላኽ ኣብ ቅድሜኺ ብጣዕሚ ንዓኺ ኢሉ ዘዳለዎ ግሩም ሓሳብ ኣለዎ። ግን ናይ እግዚኣብሔር ጎደና፣ ናይ እግዚኣብሔር ኣእምሮን ናይ እግዚኣብሔር ኣፍን ክሳብ ዘይሓዝኪ ክትከድዮ ኣይትኽእልን ኢኺ። ብዙሓት ሰባት ንሽገር ዘለና እግዚኣብሔር ምሳና ስለ ዘይኮነ ኣይኮነን። ነገር ግን ናይ ክርስቶስ ኣእምሮን ናይ ክርስቶስ ኣፍን ስለ ዘይብልና እዩ ሽግርና። ስለዚ ኣብ ኣፍክን ኣብ ሓሳብክን ክትልወጢ እንተ ደኣ ጀሚርኪ ለውጢ ንምፍጣር ጉዕዞ ጀሚርኪ ኣለኺ ማለት እዩ። ሎሚ ከም ትማሊ ምሕሳብ፣ ሎሚ ከም ትማሊ ምዝራብ እንተ ደኣ ክትገድፍዮ ጀሚርኪ ንሓድሽ ጉዕዞ ተዳሊኺ ኣለኺ ማለት እዩ። ለውጢ ኣብ ሓሳብናን ኣብ ኣፍናን እዩ ዝጅምር። ኣሜን። ለውጢ ኣብ ሓሳብናን ኣብ ኣፍናን እዩ ዝጅምር። ከምቲ መጽሓፍ ዝብሎ ትማሊ ዝነገርኩኹም፣ ህይወትን ሞትን ኣብ ስልጣን መልሓስ እዩ ዘሎ ኢሉ። እቲ ዘፍቅራ ግና ኢሉ ፍሬኣ ክበልዕ ኢሉ። ምሳሌ 18፣ እቲ ዘፍቅራ ግና ፍሬኣ ክበልዕ እዩ። መን እዩ ንኣፉ ዘፍቅራ? ንኣፉ ዘፍቅራ እቲ ሰናይ ነገር ቃል ጸጋ ጥራሕ ኣብዚሑ ዝዛረበላ ሰብ እዩ። ሎሚ ዘሎ ኩነታትካ ትማሊ ትዛረቦ ዝነበርካ ቃላትካ ምዃኑ ኣይትረስዓዮ። ሎሚ ዘለኽዮ ናብራኺ ናይ ትማሊ ሓሳብክን ናይ ትማሊ ቃልክን ውጽኢት እዩ። ስለዚ ሎሚ ኣብ ህይወትኪ ለውጢ ክትፈጥሪ ትደልዪ ኣለኺ፣ ከም ትማሊ ምሕሳብን ከም ትማሊ ምዝራብን ግደፍዮ። ኦኬ፣ ትማሊ ጽቡቕ ይዛረብ ነይረ እንተልክኒ፣ ካብዚ ንላዕሊ ኸኣ ዝበለጸ ክትዛረቢ ትኽእሊ ኢኺ። የሱስ ጎይታ እዩ። ስለዚ እቲ ሓይሊ ናይ ለውጢ ኣብ ኣፍና እዩ ዘሎ። ኣብ ኣፉ ዝሰዓረ ሰብ ኣብ ህይወቱ ይስዕር እዩ። ኣብ ኣፉ ዝተለወጠ ሰብ ኣብ ናብርኡ ይልወጥ እዩ። ሓደ ነገር ክነግረኩም፣ ገለገለ ሰባት ስለ ናይ ቃል ሓይሊ ክትነግሮም ከለኻ፣ ሓደ መዓልቲ ክልተ መዓልቲ ስለ ዝፈተንዎ ክላእ ኢሎም ኣይሰርሕን እዮም ድብሉኻ። ሓደ ነገር ክነግረኩም፣ ንኽንደይ ዓመታት ዘውጻኹሞ ቃል ብዙሕ ነገር ደባላሸወልኩም፣ ሓንትን ክልተን መዓልትን ተዛሪብኩም ክትቅይርዎ ኣይትኽእሉን ኢኹም። ግዜ ምውሳድ ከድልየኩም እዩ። ነቲ ሰናይ ቃል እንዳተዛረብኪ፣ ነቲ ሰናይ ቃል እንዳውጻኺ፣ ክሳዕ እቲ ዝደለኽዮ ለውጢ ዝመጽእ ኣፍኪ ከይተለወጠ ጸኒዕኪ ደው እንተ ደኣ ኢልኪ፣ ፎር ሹር ድረአ ለውጢ ኣብ ህይወትኪ ከተምጽኢ ኢኺ። እንተ ደኣ ክቡር ሓሳብ ኣለኪ፣ ኣብ ክቡር ነገር ደው ምባልኪ ደይተርፍ ሓቂ እዩ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ልክዕ ከምኡ ድማ ክቡር ሰብ ክቡር ቃላት ይዛረብ፣ ኣብ ክቡር ነገር ከኣ ይመላለስ። ርኢኹም፣ ብዙሓት ሰባት ናይ ኣፍና ዋና ዕላማ እግዚኣብሄር ኣፍና ዝሃበና ሚስ ጌርናዮ ኢና። ኣፍና ንምምጋብ ዝተዋሃበና እዩ ዝመስለና። እመኑኒ፣ ካብ ምምጋብ ንላዕሊ ኣፍኪ ንኽትፈጥሩሊ እግዚኣብሄር ሂቡኪ። ከምቲ እሱ ብኣፉ ድፈጥር፣ ንስኺ ኸኣ ጽባሕኪ ብኣፍኪ ክትሰርሕያን ክትፈጥርያን እዩ ኣፍ ሂቡኪ። ስለዚ ሎሚ ትዛረብዮ ንጽባሕ ይፈጥር ከም ዘሎ ዝኾነ ነገር ኣይትረስዒ። ዓወት ተዛረቢ። ናይ ኩነታትኪ ለውጢ ርሑቕ ኣይኮነን ካባኺ። ናይ ኩነታትኪ ለውጢ ኣብ ሓሳብክን ኣፍክን እዩ ዘሎ። ስለዚ ሎሚ ወስኑ፣ ብክርስቶስ ንኽትዛረቡ ወስኑ፣ ቃል ክብሪ ንኸተውጽኡ ወስኑ። ንኣፍኩም ብሓሳብ ክርስቶስ ምስልጣን ወስኑ። ኢየሱስ ንዘለኣለም ጎይታ እዩ። እስኪ ሓደ ክልተ ጥቕሲ ከንብበልኩም እሞ ብኡ ጌርና ክንከይድ ኢና። እግዚኣብሔር ምስክረይ፣ ብሩኻት ኣሕዋተይ፣ እንተ ደኣ ሎሚ እዚ ዝብለኩም ዘለኹ ወይ ድማ ናይ ኣምላኽ መንፈስ ዝብሎ ዘሎ ማለትኩም ኮይኑ እንተ ተረዲእኹሞ፣ ምኽንያቱ ኣነ ደይኮንኩ ድብለኩም ዘለኹ፣ እቲ ኣባይ ደሎ መንፈስ ቅዱስ እዩ ድዛረበኩም ዘሎ። ምኽንያቱ እንተ ደኣ ኣነ ከገልግል ኣምላኽ ቀቢእኒ ኮይኑ፣ ኣነ ኣይኮንኩን ድዛረብ ማለት እዩ። እቲ ድቐበአኒ ኣምላኽ እዩ ድዛረብ። ስለዚ ብሓቂ እግዚኣብሔር ይዛረበና ኣሎ ኢልኩም ትኣምኑ እንተ ደኣ ኾንኩም፣ ናይ መጨረሻ ናይ ለውጢ መፍትሒ ሒዝኩም ክትከዱ ኢኹም። ሓደ ነገር ክነግረኩም፣ ህይወትኪ ኣብ ኢድኪ እያ። ህይወትኪ ኣብ ኢድኪ እያ። እንታይ ማለተይ ህይወትኪ ኣብ ኢድኪ እያ መሲልኪ? እንታይ ዓይነት ናብራ ክትነብሪ ኢኺ ዝውሰን ብኣምላኽ ኣይኮነን፣ ብኣኺ እዩ ዝውሰን። ከም መጠን ዝረኣክዮን ከም መጠን ዝተዛረብክዮን ከምኡ መጠን ክትነብሪ ኢኺ። ክሳዕ ክንደይ መጠን ትዛረብ፣ ክሳዕ ክንደይ መጠን ትዛረብ ግን ንዓኺ እዩ ዝግደፍ። ሃሌሉያ። ቆሎሴ ቆሎሴ ምዕራፍ 3 ረእዩ። ብመዝሙርን፣ ካብ ጥቕሲ 16፣ ብመዝሙርን ብውዳሰን መንፈሳዊ ቅኔ ንሕድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ቃል ክርስቶስ ኢሉ ብኹሉ ጥበብ መሊኡ ይሕደርኩም ኢሉ። ምስ ኩሉ ጥበቡ ናይ እግዚኣብሔር፣ ምስ ኩሉ ጥበቡ ናይ ክርስቶስ ቃል ማለት ኣበይ ስፍራን ከመይን ጌርካ ኣብ ህይወትካ እቲ ቃል ከም ድሰርሕ ከም ትገብርዮ ዘኽእል ጥበቡ ሒዙስ ኣባኺ ይሕደር። ንምንታይ ቃል ክርስቶስ ኣባይ ክሓድር? ምኽንያቱ ሓሳብ ክርስቶስ ክበንን ኣፍ ክርስቶስ ክበንን። ክርስቶስ ኣባኺ ክግለጽ እንድሕር ኮይኑ፣ መጀመርታ ኣፍክን ሓሳብክን ክቆጻጸሮ ኣለዎ። ከም ሰብ እንዳተዛረብኪ፣ ከም ሰብ እንዳሓሰብኪ፣ ክርስቶስ ኣብ ላይፍኪ ክግለጽ ኣይትጸበዪ። ክርስቶስ ኣብ ላይፍካ ክግለጽ ኣይትጸበ። ክርስቶስ ኣብ ህይወተይ ክግለጽ ክጽበ የብለይን። ክሳብ ከምቲ እሱ ዝዛረቦ ምዝራብ ደይጀመርኩ፣ ክሳዕ ቃሉ መሊኡ ኣባይ ዘይሓደረ፣ ንነገራት ከም ፍቓዱ ከም ዝኸዱ ክገብሮም ኣይክእልን እየ። ነገራት ብቐሊሉ ከም ፍቓድ ኣምላኽ ከም ዝኸዱ እትገብሮም ንስኻ ኢኻ። መኣስ ቃል ክርስቶስ መሊኡ ኣባኻ ሓዲሩ፣ ንውሽጥኻን ንደጌኻን ንሓሳብካን ንኣፍካን ኮንትሮል ምስ ገበሮ። ዝገርም ሓቂ እዩ። ረእዩ፣ ንምንታይ ቃል ክርስቶስ መሊኡ ይሕደርኩም ኢሉ ረእዩ። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸኣ ንእግዚኣብሔር ኣቦ ኣመስግኑ። እዚ ቃል ብጣዕሚ ዘገርም ቃል እዩ። እግዚኣብሔር ኣምላኽ እቶም ዳግም ዝተወለዱ ደቁ ብቓል ኮነ ብግብሪ ብስም ኢየሱስ ክገብርዎን ብስም ኢየሱስ ክዛረቡን እዩ ዳግም ፈጢርዎም። እዚ ማለት በቲ ልዕል ዝበለ ስልጣን ኣብ ህይወት ክነብሩ እዩ ጸዊዕዎም። ክሳዕ ክንደይ ቃላትኪ ልዕል ዝበለ ስልጣን ኣለዎም? ምኽንያቱ ኢየሱስ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ሰማይ ልዕል ዝበለ ስም ዝረኣሰ እዩ። በዚ ስም ተዛረቢ፣ በዚ ስም ንበሪ እንታይ ማለት እዩ? ይሲ፣ በዚ ስም ተዛረብ፣ በዚ ስም ረአ፣ በዚ ስም ንበር ኢሉ እግዚኣብሔር ኣምላኽ ኣፍቂዱልካ እዩ። የሱስ ንሃዋርያት ክልእኾም ከሎ ኣብ መጨረሻ ኣብ ሰማይን ኣብ ምድርን ስልጣን ኩሉ ንዓይ ተዋሂቡ እዩ። ስለዚ ኪዱ፣ ስለዚ ኪዱ እንታይ ማለት እዩ? በዚ ናተይ ስልጣንሲ ኪዱ። ክሳዕ ክንደይ ኣፍኪ ስልጣን ኣለዎ? ክሳዕ ክንደይ ኣፍካ ስልጣን ኣለዎ? ብክርስቶስ ምዝራብ ከመይ እዩ? ብኢየሱስ ምዝራብ ከመይ እዩ? እሱ ኣብ ምድሪ ከመይ እዩ ዝዛረብ ነይሩ? እስከ ኣብ ዘለኹሞ በኢየሱስ ክርስቶስ ስም በሉ። ኣነ ብስሙ እየ ዝዛረብ በሉ። ኣነ ብስሙ እየ ዝኸይድ በሉ። ኢየሱስ ኣብ ምድሪ ክመላለስ ከሎ ካብ ኣፉ ዝወፀ ቃል ንኹሉ ክገዝእን ክስልጥንን ከሎ ኢና ንርኢ። ገረብ ንቓል ኣፉ ክእዘዞ ከሎ ርኢና። ማዕበል ንቓል ኣፉ ክእዘዞ ከሎ ርኢና። ኣጋንንቲ ንቓል ኣፉ ክእዘዝዎ ከለዉ ርኢና። ዝሞተ ንቓል ኣፉ ክእዘዝ ከሎ ርኢና። ብጣዕሚ ብዘገርም ስልጣን ክመላለስ ከሎ ርኢናዮ። ኣብ ሓደ ስፍራ ክልምን ክበኪ ክሻቐል ከሎ ኣይንርእዮን ኢና። ኣብ ኩሉ ብስልጣን ቃሉ ነገራት ክቀያየሮም ከሎ ኢና ንርኢ። ካበይ ኢኺ ደኣ ተማሂርክዮ እስኺ ትጭነቕን ትበኺን ዘለኺ? ብክርስቶስ ዝንበር ናብራ ናይ ብኽያትን ናይ ምልማንን ናይ ጭንቀትን ኣይኮነን። ብክርስቶስ ዝንበር ናብራ ናይ ስልጣናት ናብራ እዩ። ናይ ስልጡናት ናብራ እዩ። ናይ ነገስታት ናብራ እዩ። ኣዝ አ ኪንግ ምንባር ተምሃር ብራዘር። ክርስቶስ ንዝደለየ ነገር ኣብ ዝደለዮ ሰዓት ብኣፉ ከም ዝልውጥ እዩ ዝኣምን። ንስኻ ኸ ከምኡ ትኣምን ዲኻ እዩ እቲ ሕቶ። ነገራት ዘይመልክዖም ክሕዙ ከለዉ ኣፍካ ከመይ እዩ? ንኣብነት ኢየሱስ ናፍታ ገረብ ክበልዕ ከይዱ ምስ ረኣያ ፍረ ይጸንሐቶን። በቃ ከቐጽላ ስለ ዘይደለየ ካባኺ ደጊሙ ፍረ ኣይበላዕ ኢሉ ረጊምዋ። ከም ኣፉ ኸኣ ቀምሲላ ተሪፋ። ክሳዕ ክንደይ ኢኻ እስኻ ሕማም ምስ ረኣካስ ክቕጽል ስለ ዘይትደልዮ በናዝሬት በኢየሱስ ስም ቀምስል ትብሎ? ክሳዕ ክንደይ ኢኺ ኣብ ቤትኪ ነውጺ ምስ ረኣኪ ከምቲ ኢየሱስ ክርስቶስ ዝነበራ መርከብ ማዕበል ምስ መጻ ብድድ ኢሉ ተሲኡ በኢየሱስ ክርስቶስ ስም ጸጥ በል ይሲ ብድድ ኢሉ ተሲኡ እንታይ እዩ ገይሩ? ነቲ ማዕበል ገነሖ እዩ ዝብል ሓቀይ? እወ። ንስኻ ኸ ክሳዕ ክንደይ ኣብ ናብራኻ ማዕበል ምስ ተሰአ in Jesus mighty name ጸጥ በል ትብል? ኣፍካስ ኣላማሚድካዮ ዲኻ ብክርስቶስ ምዝራብ? ኣፍኪ ኣላማሚድክዮ ዲኺ ብክርስቶስ ምዝራብ? ወላስ ከም ሰብ ምዝራብ ኢኺ ትላሚድኪ? ሓደ ነገር ክነግረኩም፣ ከም ሰብ ትዛረቡ እንድሕር ኮንኩም ስቲል ናው ናብቲ ናይ ክርስቲያኒቲ ለቨል ኣይበጻሕኩምን እንደለኹም። ክርስቲያን ካብ ናይ ሰብ ደረጃ ዝሓለፈ እዩ። ክርስቲያን ማለት ቦርን ኤጌን፣ ይሲ ቦርን ኤጌን ዝኾነ ካበይ ዝተወለደ? ካብ እግዚኣብሔር ዝተወለደ ማለት እዩ። ካብ እግዚኣብሔር ዝተወለደ ከም ሰብ ኣይኮነን ዝነብር። ኣብዚ ምድሪ ክልተ ዓይነት ክላስ እዩ ዘሎ። ናቹራል ኖርማል ናብራ ዝነብር ሰብ ኣሎ፣ ሱፐር ናቹራል ናብራ ዘለዎም ከኣ ኣለዉ። ይሲ ኩሉ ይኮነን ብስም የሱስ ክነብር ተፈቒዱሉ። ዳግም ዝተወለዱ ጥራሕ እዮም ብስም የሱስ ዝነብሩ። ስለዚ ከም ኩሉ ትዛረብ ተኾንካ ከም ኩሉ ከኣ ክትነብር ኢኻ። እስከ ኣብ ህይወተይ ክቕጽል ዘይደልዮ ኣይቅጽልን ይበሉ። ሻካታ ፕራኔኮዛ ቲኬሌቨንቴ ኣልኮዛ ፍራህዲኮዛ ማቴልኪ ባሃዲያላቦዛ። ንየሱስ ተገሪሞም ሓቲቶሞ፣ ጎይታ ኢሎሞ፣ ከመይ ኢሉ እዚ ነገር እዚ ኮይኑ ኢሎም ብዛዕባ እታ ገረብ ብጣዕሚ ተገሪሞም። ዣኮንድሮ ሲ ኣላቪያ ኮዛ ሲ ኣላኩንድራ ኒሃዲጌ ካላቫያ ደሊቫ ኣዞስትሪ ኦዛ ፓሃቲ ኮላ ጂቫንትሬኔ ኮዛ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ክሳዕ ክንደይ ከም ክርስቶስ ብኣፍክን ብሓሳብክን ምምልላስ ጀሚርክ ኣለኺ? ቀዳማይ ዮሃንስ ንኺድ እስከ። ቀዳማይ ዮሃንስ ምዕራፍ 4 ጥቕሲ 17፣ ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ ብመዓልቲ ፍርድስ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት። ዋው፣ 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 ዋው። ዘገርም ቃል እዩ ሃዋርያ ተዛሪቡ። ከምቲ ንሱ ዘለዎ መኣስ? ሕጂ። ሕጂ ኸመይ እዩ ዘሎ እሱ? ሕጂ ኣበይ እዩ ዘሎ እሱ? ሕጂ ከምቲ ትማሊ ከም ድላዮም ቱፍ ድብሉሉ ዝነበሩ፣ ከምቲ ትማሊ ከም ድላዮም ድጸፍዕዎ ዝነበሩ፣ ሕጂ ከምኡ ይኮነን ደሎ። ሕጂ ሎን ክጸፍዕዎ ዘለዎ ስፍራ ክቐርብዎ ይክእሉን እዮም። ሕጂ ሎን ቱፍ ክብሉሉ ንየሱስ ዘለዎ ስፍራ ክበጽሕዎ ይክእሉን እዮም። ዮሃንስ ኢሉ ነዚ ሕጂ ዘለዎ ስፍራ ምስ ረኣክዎስ ኢሉ ከም ምዉት ኮይነ ወደቅኩ ኢሉ። እቲ ዘሰንብደኩም ግን እሱ ይኮነን። ሕጂ ከምቲ ንሱ ዘለዎስ ከምኡ ድማ ንሕና ኣብዛ ዓለም እዚኣ ካታልቬኮዛ ልክዕ ከምቲ እሱ ብስልጣን ደለዎስ ሕጂ ኸኣ ንስኻ ኣብዚ ምድርስ ብስልጣን ከምኡ ኢኸ ዘለኺ። ኢየሱስ ድላይኪ ከም ትገብሪ ኣብ ምድሪ እዩ ዝፈልጥ። እስኺ ኢኺ ከምኡ ከም ትገብሪ ደይ ትፈልጢ እቲ ሽግር። ስለዚ ጎይታ ኢልካ 10 ግዜ ክትልምንዮ ከለኺ እሱ ኸኣ ዘድልየኪ እኮ ኣብ ኢድኪ ሂበኪ እየ፣ do it whatever you want እዩ ዝብለኪ። ዝደለኽዮ ግበሪ እዩ ዝብለኪ። ዋይ? ምኽንያቱ ስሙ ብኢድኪ እዩ ዘሎ። In Jesus mighty name እንዳበልኪ ንነገራት ምቅያር ተምሃሪ። ካታላሳቴ ኮራዲያ ላቦሳ። ከምቲ ንሱ ዘለዎ፣ ከምቲ ንሱ ዘለዎ ከምኡ ድማ ንሕና ኢና። ስለዚ ከምቲ እሱ ድብሎ ምባል ክንመሃር ኣለና። ያ፣ ከምቲ እሱ ዘለዎ ምዝራብ ክትመሃር ኣለኪ። ይሰልጠኒ ዶ ይኸውን እዚ ጉዳይ? የእትውኒ ዶ ይኾኑ ትብሎም እዞም ስራሕ? ኣብዚ ዓዲ ስራሕ ከኣ ይጠፍእ ኣሎ፣ ስራሕ ይጎድል ኣሎ። ሓፍተይ ናተይ፣ እስኺ ከም ሰብ ኢኺ ትዛረቢ ዘለኺ። ስቲል ናው ከምኡ ምዝራብ ኣይጀመርክን ዘለኺ። ስቲል ናው እሱ ከምኡ ይብልን እዩ። He is king። እሱ ከምኡ ይዛረብን እዩ። ንክርስቶስ ከምቲ ዝተምሃርኩሞስ ከምኡ ኩን እዩ ድብል መጽሓፍ ቅዱስ። ከመይ ኢኺ ተማሂርክዮ ንክርስቶስ? የሱስ መጺኡ ኣልኣዛር ሞይቱ ኢሎሞ፣ እንታይ እሞ ሽግር ኣለዎ ንኺድ ኢሎ። ሃሌሉያ። ዋይ፣ እሱ እንተ ደኣ ኣሎ ሞት ከም ዘይቅጽል ይፈልጥ እዩ። ትኣምኒ ዲኺ ንስኺ ኸ ጉዳይኪ እስኺ ክሳብ ዘለኺ ከም ደይመውት? ትኣምን ዲኻ ብራዘር ንስኻ ዝሞተ ዝበሃል ጉዳይካ ብኣፍካ ህይወት ከም ትቦ? ኣብ ኣፍካ ህይወት ከም ዝወጽእ ትኣምን ዲኻ? ኢየሱስ ንኣፉ ይኣምኖ ነይሩ፣ እስኻ ኸ ትኣምኖ ዲኻ ንኣፍካ? ለውጢ ኣብዚ እዩ ዘሎ። ዣላጋዶሲ ክራህኒኮዛ ሊኣክሪቫ ሃዲና ማጋይ ፓዜፍራኒኮዳ ሊኣዞሳ ፓታይ። ሃሌሉያ። ኣልኣዛር፣ በቃ ኣነ ከም ዘየለኹ መታን ክፈልጡ ንዑና ኢልዎም። ምኽንያቱ ቃሉ ካብኡ ወፂኡ ከየስለጠ ከም ዘይምለስ ፈልጥ እዩ። ክሳዕ ክንደይ ኢኻ ንስኻ ካብ ኣፍካ ዝወፅእ ቃል ከየስለጠ ከምቲ ትደልዮ፣ ከምኡ ከይገበረ ናባኻ ከም ዘይምለስ ክሳዕ ክንደይ ትኣምን? ምኽንያቱ ከምቲ ንሱ ዘለዎስ ሕጂ ከምኡ ኢኻ ዘለኻያ። ክትቅይሮ ደይትኽእል ነገር ኣብ ምድሪ የለን። ኣብዚ ደረጃ፣ ኣብዚ ርድኢት እንተ ደኣ መጺኻ፣ ኩሉ ትበኺሉ ዘለኺ ነገር ኣብ ኢድኪ ከሎ እቲ ስልጣን ኢኺ። እግዚኣብሔር ኣባኺ ከሎ ኢኺ ትጭነቒ ዘለኺ። እግዚኣብሔር ኣባኺ ከሎ ኢኺ ትፈርሒ ዘለኺ። እግዚኣብሔር ኣባኺ ከሎ ሰኣን እሱ ድዛረቦ ምዝራብኪ። ፕሊዝ፣ ፕሊዝ፣ ፕሊዝ ህዝቢ ኣምላኽ፣ ፕሊዝ ንጠቀመሉ ማንነትና፣ ንጠቀመሉ ስልጣንና። ራካቴቭ ሊኤኮስትራ ሃዲኮዛ ንኹሉ ሰብ ዝረኽቦ ንዓና ክረኽበና ኣይግባእን እዩ። ምኽንያቱ ንሕና ከም ኩሉ ሰብ ኣይኮናን። ከም ኩሉ ሰብ ክንከውን እንተኾይንና ደኣ እንታይ ክንገብር ንጎይታ ተቐቢልናዮ? ካብታ ንጎይታ ዝተቐበልናላ ሰዓት ካልኦት ኮይንና ኢና። ጸልማት ኔርኩም፣ ሕጂ ግን ብርሃን ኢኹም እዩ ዝብል መጽሓፍ ቅዱስ። ሃሌሉያ፣ ሃሌሉያ። እስከ ህይወት ኣብ ኣፈይ ኣሎ እስከ በሉ። ፓራቫሃዴጎሳ፣ ህይወት ኣብ ኣፈይ ኣሎ። ከምቲ እሱ ዘለዎ ከምኡ እየ ኣነ። ክቕይሮ ዝደለኹ ነገራት ስልጣን ኣብ ኣፈይ እስከ በል። ሃሌሉያ። ዢላጋዶሲ ብራህኒኮ ዛላቫዲጌዚ። እስከ ህይወት ተዛረቡ። ንኣካላትኩም ህይወት ተዛረብዎ። ንጥዕናኹም ህይወት ተዛረብዎ። ንቤትኩም ህይወት ተዛረቡ። ምኽንያቱ ከምቲ ንሱ ዘለዎ ከምኡ ኢኹም ንስኹም። ለውጢ ኣብ ቃልኪ እዩ ዘሎ። ለውጢ ኣብ ኣፍኪ እዩ ዘሎ። ቆሎሴ ምዕራፍ 4 ከምዚ ኢሉ፣ ጥቕሲ 6፣ ንነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ። ርኢኹም? ንነፍሲ ወከፍ ኢሉ ከም ዝግባእ ከመይ ጌርኩም ከም እትምልሱ ምእንቲ ክትፈልጡ። ንኣብነት፣ ሕማም እንድሕር መጺልኩም ኣብ ኣካላትኩም፣ ነቲ ሕማምስ ከመይ ጌርኩም ከም ትዛረብዎ ክትፈልጡ ኣለኩም። ይሲ፣ እንተ ደኣ ኣብ ህይወትካ ዝኾነ ነገር ነውጺ ክመጽእ እንተ ደኣ ጀሚሩ፣ ነቲ ነውጽስ ከመይ ጌርካ ከም ትዛረቦስ ክትፈልጥ ኣለካ። ኣዳካዛያ፣ ኣብዚ ክትስልጥን ኣለካ ሓወይ ናተይ። ነገራት ክደናጉዩ እንድሕር ጀሚሮም፣ ከመይ ጌርካ ከተቃላጥፎም ከም ዘለካ፣ ከመይ ክትዛረብ ከም ዘለካ ክትመሃር ኣለካ። ህዝቢ ኣምላኽ ከመይ ከም ዝዛረብ ምምሃር የድልዩ። ረዩ፣ ዘረባኹም ብጨው እተቓመመ ኩሉ ሳዕ ኣስምሩላ፣ ኩሉ ሳዕ ብጸጋ ይኹን። ኩሉ ሳዕ ትብል፣ ሓደ ሓደ ግዜ ኣይኮነን ኢሉ። ኩሉ ሳዕ ከመይ ከም ትዛረቡስ ኩሉ ግዜ ተመሃሩ። ኩነታት ክትስኡ ከለዉ፣ ነገራት ክቀያየሩ ከለዉ፣ ህይወት ከምቲ ዝሓሰብኩሞ ዘይክትከይድ ክትርእይዋ ከለኹም፣ ከመይ ከም ትዛረቡ ሽዑ ተመሃሩ። ናይ ኢኮኖሚ ሽግር ከጋጥመኩም ከሎ፣ ከመይ ከም ትዛረቡ ሽዑ ተመሃሩ። ናይ ጥዕና ሽግር ክትርእዩ ከለኹም፣ ከመይ ከም ትዛረቡ ተመሃሩ። ኩሉ ግዜ ዘረባኹም ብጸጋ ይኹን። ኣሺካ ዙፍራ ኒኮሳ። ግሬስ ማለት ኩሉ ግዜ ብኣፍካስ ግሬስ ተዛረብ። ግሬስ ድማ ክርስቶስ ባዕሉ እዩ። ኢን ክራይስት ተዛረብ። ፓዳስ ካላባያ። ኩሉ ግዜ ዘረባኹም ብጸጋ። ላታዬካታ፣ ነገረይ ክብሪ ኣቶ ፍራዲኮዛ ሲኣላኩዳ፣ ነገረይ ሰላሚ ዴሊዛ፣ ኢኮኖመይ መሊኡ የንጀርብብ ኣሎ። ሪቫ ኣታ፣ I speak life. I speak life. ብራዘር፣ ከም ዓርክኻ ምዝራብ ኣቋርጾ፣ ንዓርክኻ በዘራርባኻ ሰዓሮ፣ ከማኻ ከም ዝዛረብ ግበሮ። እስኻ ከም ክርስቶስ ክትዛረብ ኢኻ ተጸዊዕካ። ትምህርተይ ስለ ለውጢ እዩ ዘሎ። ኣምላኻዊ ለውጢ ኣብ ህይወትካ ክመጽእ ኣምላኻዊ ኣፍ ቀዲምካ ክትሕዝ ኣለካ እዩ ዘረባይ። ኣፍና ክግረዝ ኣለዎ። ንኣፍና እምነትና እምበር ስምዒትና ክቆጻጸሮ የብሉን። ይሲ ተኣምኖ ነገር ምዝራብ ጥራሕ ክትመሃር ኣለካ። ስፒክ ግሬስ። ጸጋ ተዛረብ፣ ጸጋ ተዛረብ፣ ጸጋ ተዛረብ። ጸጋ ትዛረብ ተደኣ ኾንካ ብጥበብ ኣምላኽ፣ ብሓይሊ ኣምላኽ፣ ብኸኣልነት ኣምላኽ ምዝራብ ጀሚርካ ኣለኻ ማለት እዩ። ንኣምላኽ ከም ትፈልጦ ካብቲ ሓደ መለክዒኻ ኣብ ኣዘራርባኻ እዩ። እንተ ደኣ ሰብ ንኣምላኽ ብትኽክለኛ መንገዲ ክፈልጦ ጀሚሩ ከም ኣምላኽ ምዝራብ እዩ ዝጅምር። ምኽንያቱ ሰብ ምስቲ ዝውዕሎ ከምኡ እዩ ዝዛረብ እያ። ምኽንያቱ ትውዕሎ ይጸልወካ እዩ። ናይ ብሓቂ ሓደ ሰብ ከዓ ምስ ኣምላኽ ድውዕል እንተኾይኑ፣ ምስ ኣምላኽ ርክብ እንተ ደኣ ኣለዎ ኮይኑ ኣብ ኣፉ ኢኻ ትረኽቦ። ውድቀት ኣብ ኣፉ የለን። ኦንሊ ጸጋ ጥራሕ እዩ ብኣፉ ዘሎ። ማይ ጋድ፣ ኦንሊ ጸጋ። ከመይ ንነገራት ከም ድዛረቦም ብስርዓት ፈልጥ እዩ ማለት እዩ። ሲምፕሊ ኣብ ኣዘራርባኹም እንተ ደኣ ትወድቁ ኣለኹም ኮንኩም ውፅኢት ንኣምላኽ ስለ ደይንፈልጦ እዩ። ሃሌሉያ። ህይወተይ ድዛረብ እስከ በሉ። ህይወተይ ድዛረብ እስከ በሉ። ህይወተይ ድዛረብ እስከ በሉ። ኩሉ ግዜ እስከ በሉ። ብጸጋ እየ ድዛረብ በሉ። ብጸጋ እየ ድዛረብ በሉ። ኩሉ ግዜ ኣብ ኣፍኩም ጸጋ ይብዝሐልኩም። ኩሉ ግዜ ኣብ ኣፍና ጸጋ ይብዝሐልና። ስለዚ ካብ ሎሚ ንደሓር ዝደለኹሞ ኣብዚሕኩም ኮንፈስ ክሳብ ዘይገበርኩሞ ብህይወትኩም ኣይትርእይዎን ኢኹም። ድላይኩም በሉኒ፣ ድላይኩም ዝደለኹሞ ኣብዚሕኩም ተዛረብዎ። ኢየሱስ ንዘለኣለም ጎይታ እዩ። ዘድልየኩም ብኣፍኩም ኣብዚሕኩም ተዛረቡ። እትደልይዎ ብኣፍኩም ኣብዚሕኩም ተዛረቡ። ቃል ህይወት ኣብዚሕኩም ተዛረቡ። ቃል ህይወት ኣብዚሕኩም ተዛረቡ። መዝሙር ዳዊት 116። መዝሙር ዳዊት 116 ካብ ጥቕሲ 7። ነፍሰይ እግዚኣብሔር ሰናይ ገይሩልኪ እሞ ናብ ዕረፍትኺ ተመለሲ። ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ንእጋረይ ካብ ምውዳቕ ኣድሒንካየን ኢኻ እሞ፣ ኣብ ቅድሚ እግዚኣብሔር ኣብ ሃገር ህያውያን ክመላለስ እየ። ኣመንኩ፣ ስለዚ ተዛረብኩ፣ ኣዝየ ተጨኒቐ ነበርኩ። ረአዩ፣ ኣዝየ ተጨኒቐ ነበርኩ ኢሉ። ግን እቲ ዝገርመኩም ነገር ኣዝዩ ተጨኒቑ ከሎስ ድዛረቦ ዘሎ ቃል ግን ስምዕዎ። በቃ ንዒንተይ ካብ ንብዓት፣ ንእጋረይ ካብ ጥፍኣት ኣድሒንካየን ኢኻ፣ ነፍሰይ ንዕና ኣብ ዕረፍቲ ክእተዊ ኣመንኩ፣ ስለዚ ተዛረብኩ ኢሉ። ኣነ ነቲ ዝኣምኖ እየ ድዛረቦ፣ ግን ዙርያይ ከዓ ኣዝዩ የጨንቐኒ ኣሎ ኢሉ። ኣሕዋት፣ ኣብ መንጎ ብዙሕ ዘጨንቐኩም ነገራት ንጭንቀትኩም ብኣፍኩም ክሳዕ ዘየውፃኹሞ ጭንቀትኩም ንዓኹም ክሕዘኩም ዓቕሚ ክሳዕ ድስእን ክትገብርዎ ትኽእሉ ኢኹም። ኣብ ማእከል እቲ ንምስጋና ዘይምችእ ኩነታትኩም ከናፍርኩም ምስጋና ኣምላኽ ተደኣ መሊኡ፣ ከናፍርኩም ጸጋ ኣምላኽ ተደኣ መሊኡ፣ ኩነታትኩም ንዓኹም መሓዝ ክስእን ክጅምር እዩ። ካብቲ ሓደ ኩነታትና ንዓና ንኸይሕዙና ዓቕሚ ከም ዝስእኑ ንገብሮም በዘራርባና እዩ። በዘራርባና እዩ። በዘራርባና እዩ። ማለት ክትሪኦ ትደሊ ኣብ ማእከል ትሒዝካ ዘሎ ኩነታት ንዕኡ ደጋጊምካ ክትዛረቦ እንተጀሚርካ ምውፃእካ ኣይተርፈካን እዩ። ካብቲ ሓደ ንኹነታትና ንልውጠሉ መንገዲ፣ ካብቲ ዘይምችእ ኩነታት ቦግ ኢልና ንወፀሉ መንገዲ ብኣፍና እዩ። ዮናስ ምዕራፍ 2 ንኺድ። ዢኣካታያ፣ ሎሚ ዝተፈላለየ ነገራት ንነዊሕ ግዜ ሒዝኩም ኣሎ ድዩ? ግዲ የብልኩምን። እቲ ምስጢር ኣብ ኣፍኩም እዩ ዘሎ። ከመይ ጌርኩም ከም ትወፁ ክንሪኦ ኢና። ዮናስ ምዕራፍ 2 ንኺድ። ትንቢት ዮናስ፣ ትንቢት ዮናስ ምዕራፍ 2 እግዚኣብሔር ንዮናስ ዝውሕጥ ዓቢ ዓሳ ኣዳለወ። ዮናስ ከኣ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገበረን። ረአዩ፣ ዮናስ ናብ ማእከል ብርቱዕ ማዕበል እዩ ተደርቢዩ። እቲ ስእሊ ኣብ ርእስኹም ግበርዎ። ካብዚ ዝኸፍእ ኩነታት ከም ደይብልኩም ርግጸኛ እየ። ኢማጂን ግበርዎ፣ ናብ ማእከል ብርቱዕ ማዕበል ዝተደርበየ ሰብ ረእይዎ። እዚ ኸይኣክልከ መን ወሓጢኡ ዘይፈልጥ ከኣ ኣብ ከብዲ ዓሳ ኣትዩ። ባይዘወይ ከብዲ ዓሳ ብጣዕሚ ሓደገኛ እዩ፣ ኣለዎ ኣሲድ። ኣብ ከብዲ ዓሳ እዩ ኣትዩ። ዮናስ ኣበይ ኣትዩ ከም ዘሎ ይፈልጥን እዩ። ናብ ትሕቲ ምድሪ ዳኣተወ ከማን መሲልዎ ንዕኡ፣ ናብ ከብዲ ምድሪ ዳኣተወ እዩ መሲልዎ። ምኽንያቱ ከምኡ ኣጋጢሙ ይፈልጥን እያ። ኣብ ግድ በለ ጸልማት እዩ ኣትዩ። ዮናስ ግን ከመይ ከም ድዛረብ ድፈልጥ ሰብ እዩ ነይሩ። ካታላቫያ፣ እቲ ዓሳስ ከም ደይሕዞ ከመይ ገይሩ ከም ዝገበሮ ከርእየኩም እየ። ሎሚ ኣብ ህይወትኩም ዘሎ ማንም ጸልማት ፈትዩ ድዩ ከይፈተወ ከም ድሰደኩም ክትገብርዎ ኢኹም። ማይ ጋድ፣ በፍንጭኡ ከም ድተፍአኩም ክትገብርዎ ኢኹም። ህያው ኣምላኽ ምስክረይ፣ ንኹነታትና ተማሻኺንና ለሚንና ኣይኮንና ንወፆ። ኖ፣ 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 ኣይንማሻኸንን ኣይንልምንን፣ ብትብዓትን ብሓይልን ኢና ካብኡ ንወፅእ። እቲ መውፅኢና ከርእየኩም እየ ሎሚ። ሃሌሉያ፣ ሃሌሉያ። ርእዩ፣ ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። ኣብ ከብዲ ዓሳ ኮይኑ ክጽሊ ጀሚሩ ዮናስ። ዮናስ ዝጸለየ ጸሎት ፕሮፌቲክ ፕሬየር ይበሃል። ፕሮፌቲክ ፕሬየር ይበሃል። እዚ ትንቢታዊ ጸሎት ካብቶም ዝተፈላለዩ ጸሎት ኣብ መጽሓፍ ቅዱስ ዘለዉ፣ ምኽንያቱ ሓደ ዓይነት ጸሎት ኣይኮነን ዘሎ መጽሓፍ ቅዱስ፣ ዝተፈላለየ ጸሎት እዩ ዘሎ። ካብቶም ዝተፈላለዩ ጸሎት እዚ ጸሎት እዚ ትንቢታዊ ጸሎት ዝበሃል ብጣዕሚ ሓደገኛ ጸሎት እዩ። ረእዩ፣ ከምዚ ኢሉ በለ ድማ፣ ካብ መከራይ እተላዕለ፣ ርእዩ፣ ካብ መከራይ እተላዕለ ናብ እግዚኣብሔር ኣእዌኹ፣ ንሱ ኸኣ መለሰለይ። ጠጠው በሉ። ኣምላኽ ጌና ይመለሰሉን እኮ ዘሎ፣ ጌና ከብዲ ዓሳ እዩ ዘሎ። ጌና ከብዲ ዓሳ ከሎ ጸሎቱ ጌና እንዳጀመረስ ጌና ከይተመለሰ ጸሎቱ ኣፉ ግን ቀይርዎ። ኣምላኸይ ግን ንጸሎተይ መለሰለይ ኢሉ። ማይ ጋድ፣ ማለት ነቲ ዘለዎ ዘይኮነስ ነቲ ዝኣምኖ ክዛረብ ጀሚሩ። ክሳዕ ክንደይ ኢኺ ጌና ናይ ጸሎትኪ መልሲ ከይረኣኪ ከም ዝመለሰልኪ ንእግዚኣብሔር ከተመስግኒ ትጅምሪ? ረእዩ፣ ኣምላኸይ መለሰለይ። ኣብ ከብዲ ሲኦል ኮይነ ኣእዌኹ። ረእዩ፣ ኣብ ከብዲ ሲኦል ኮይነ ኣእዌኹ። ኣብ ሲኦል ዳኣተወ እኳ ይመሲልዎ ዘሎ ሰው። ምኽንያቱ ኣበይ ከም ዘሎ ንባዕሉ ጨኒቆ እዩ ዘሎ። ረእዩ፣ ኣብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ንድምፀይ ሰማዕካ። እንተ ደኣ ብዙሕ ግዜ ጸልየ፣ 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 ናይ ጸሎተይ መልሲ ክሳብ ሕጂ ረኸብኩን፣ እግዚኣብሔር ንዓይ ከ ንምዃኑ ይሰምዐኒ ድዩ ትብል እንድሕር ኮንኪ፣ በዚ ካይዳ እዚ ክሰምዐኪ ይክእልን እዩ። እሱ ይኮነን እቲ መንገዲ። ከም ዮናስ ኩኒ፣ ከም ዮናስ ኩኒ። ጌና መልሲ ጸሎቱ ከይረኣየ፣ ኣምላኸይ ግን ሰምዐኒ፣ ፓራካድያ፣ ኣምላኸይ ግን ሰምዐኒ፣ ላኮቫ ሃድያ። እስከ ስለቲ ዝሓተትኩሞ ኩነታት ኣምላኸይ ሰሚዑኒ እስከ በሉ። ሃሌሉያ። ኣምላኸይ መሊሱለይ እዩ። ኣምላኸይ ሰሚዑኒ እዩ። ሊኦስኪ ሃዲና ማይ። እሺ፣ በለ ድማ፣ ኦኬ፣ ኣምላኸይ ድማ መለሰለይ፣ ካብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ንድምፀይ ሰማዕካ። ንስኻ ናብቲ መዓሙቕ ናብ ልቢ ባሕሪ ደርቤኻኒ፣ ወሓይዝ ከበበኒ፣ ኩሉ ማዕበልካን ሞጎድካን ብልዕለይ ሓለፈ። ኣነ ኸኣ በልኩ፣ ኣብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካስ መሊሰ ክጥምት እየ። ኣብ ከብዲ ዓሳ ኮይኑስ ወፂስ ናብ ቅዱስ መቕደስ ኣምላኽ ከም ዝጥምት ተዛሪቡ። ክሳዕ ክንደይ ኢኺ ካብዚ ኩነታትኪ ወፂኺ ነቲ ጽባሕ ንግሆ ደሊኽዮ ዘለኺ ነገር ከም ትጥምትዮ ሎሚ ትዛረቢ? ሃሌሉያ። ንቅዱስ መቕደስካ ግን ክጥምት ኢሉ። ኣብ ግብ ዝበለ ጸልማት ኮይኑስ ከም ድወፅእ ክዛረብ ጀሚሩ። ንህይወትኪ ብትንቢት ክድሕን እያ። ተነበይ፣ ክንበዩልኪ ጥራሕ ኣይትጸበዪ፣ ምንባይ ከኣ ጀምሪ እስኺ። ክጥምት እየ። ማያት ክሳዕ ነፍሰይ ከበበኒ፣ መዓሙቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ መሃርሃርታ ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ ወይ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውጻእካያ። ንህይወተይ ካብ ጉድጓድ ኣውጻእካያ። ኣብ ኩነታቱ ኮይኑስ ኣምላኸይ ንህይወተይ ካብ ጉድጓድ ኣውጻእካያ። ኩሉ ግዜ ከመይ ንኩነታትኩም ከም ትምልሱ ካብዚ ንመሃር። ሃሌሉያ። ነቲ ኩነታትኩም ዶ ምዝራብ ኣቋርጽዮ፣ ረስዕዮ። ስለ ዘውጸኪ ንእግዚኣብሔር ግን ናይ ምውጻእ ቃላት ተዛረቢ፣ ናይ ምድያብ ቃላት ተዛረቢ። ኣምላኸይ ግን ንህይወተይ ኣናገፋ። ኢኮኖመይ ተቐየረ፣ ጥዕናይ ተቐየረ፣ ቤተይ ተለወጠ። ኣምላኸይ ግን ንሓዳረይ ኣድሓነለይ። ኣምላኸይ ግን ንቤተይ ለወጠለይ። ኣምላኸይ ግን ካብዚ ኩነታት ኣናገፈኒ። ኣያ ሳታላይ ራኮ ሃዲጋ ሃዜ ማዴሊ ጃላጋያ። ሃሌሉያ። ብገለ ነገር ኣይትጨነቑ። ከመይ ከም ትዛረቡ ተላመዱ። ኣፍኪ ቀይርዮ። ሃሌሉያ። ቀጺሉ ከምዚ ኢሉ፣ ኣውጻእካኒ፣ ነፍሰይ ኣብ ውሽጢ ምስ ኣሕለምለመት ንእግዚኣብሔር ዘከርክዎ፣ ጸሎተይ ናባኻ ናብቲ ቅዱስ መቕደስካ ኣተወ። ባይ ዘ ወይ፣ ጸሎትኩም ከም ዝተሰምዐ ምስ ኣመንኩም እዩ ዝስማዕ። ኣምላኸይ ሰሚዕዎ ዶ ክኸውን? ኣይሰምዖን እዩ። ከም ዝተሰምዐ ምስ ኣመንክ ግን ክስማዕ እዩ። መቕደስካ ኣተወ። እቶም ናብ ሓሶትን ከንቱነትን ዘድህቡ ጸጋኦም ይሕደጉ። ኣነ ግና ብድምጺ ምስጋና ክስውኣልካ፣ ነቲ እተመባጻዕክዎ ኸኣ ክፍጽሞ እየ። ምድሓን ካብ እግዚኣብሔር እዩ። ዮናስ ኣብ ከብዲ ዓሳ ምስጋና ጀሚሩ። ዮናስ ኣብ ከብዲ ዓሳ ምስጋና ጀሚሩ። ልክዕ ኣብ ከብዲ ዓሳ ምስጋና ምስ ጀመረ ረእዩ። እግዚኣብሔር ነቲ ዓሳ ኣዘዞ፣ ንሱ እውን ንዮናስ ናብ ንቑጽ ምድሪ ተፍኦ። እግዚኣብሔር ነቲ ዓሳ ኣዘዞ፣ እቲ ዓሳ ድማ ንዮናስ እንታይ ገበሮ? ተፍኦ። ሎሚ እግዚኣብሔር ኣብ ህይወትኪ ካብ ምስጋናኺ ዝተላዕለ፣ ክሳዕ ክንደይ ዘመን እቲ ጉዳይ ኣሸጊሩኪ፣ ክሳዕ ክንደይ ዘመን እቲ ጉዳይ ኣሸጊሩካ ብዘየገድስ፣ ሎሚ ግን ናብ ዕረፍቲ፣ ናብ ሰላም፣ ናብ ልሙዕ ሽኻ ክተፍአካ እዩ። ጉዳይካ ክተፍአካ እዩ። መሓስካ ክስእን እዩ። ኣይከኣልኩኻን ክብለካ እዩ። ክለቀካ እዩ in Jesus mighty name። ክለቀካ እዩ in Jesus mighty name። ሃሌሉያ። ልክዕ ኢየሱስ ከምኡ እዩ ገይሩ። የሱስ ሲኦል ምስ ወረደ፣ ንውሉድካ ንባርያኻ ጥፍኣት ክርኢ ኣይትሓድጎን ኢኻ ኢሉ ሲኦል ተፊእዎ ሽዑ። ሃሌሉያ። የሱስ ንዘለኣለም ጎይታ እዩ። ስለዚ ኣሕዋተይ፣ ኩሉ ግዜ ዝስምዐና ብዘየገድስ፣ ንሪኦ ብዘየገድስ፣ ክሳዕ ለውጢ ኣብ ህይወትና ዝደለና፣ ንለውጢ ዝምችእ ከናፍር ክህልወና ኣለዎ። ማክራቬ ሱፕራህ ዲዜ ኤሊካባሲታ ቫይካታዬ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ብዙሓት ሰባት ንጉዳይኩም ክትፍንጽጉ ከለኹም ኣነ ርኢ ኣለኹ ብመንፈሰይ። ድፍንጽጉ ሰባት ይረኣዩኒ ኣለዉ። ኣምላኽ ምስክረይ። በቃ ገለ ሒዙ ዝጸንሐ ኢድ ክለቅቕ ከሎ ይረኣየኒ ኣሎ ሎሚ። ሃሌሉያ። My Jesus, my Jesus, my Jesus። እስከ ክንበየ በሉ ብዘለኹሞ፣ ኣብ ዘለኹሞ ተነበዩ። ፕራቬኮ ዛሲ ኣላኮዲያ ላባጋያ። ኣምላኸይ ግን ኣናገፈኒ፣ ኣምላኸይ ግን ኣውጸኒ፣ ኣምላኸይ ግን ኣልዓለኒ፣ ኣምላኸይ ግን ገለጸኒ፣ ኣምላኸይ ግን ቀበአኒ፣ ኣምላኸይ ግን ጸግኡ ብዝሐለይ። ኮዳሲ ሌቬንቴ። ጸሊ፣ ጸሊ ብዘለኹሞ ስፍራ። ማጋዳሲ ሊባ ሃዲያ ሶንዶራ ዲና ሃዚዴ ሊጀለ መገንዴ። ገለ ኣእዳው ብሓይሊ ክእለያ ከለዋ ኣነ ይርኢ ኣለኹ። ማፕሮቫ ሃዲረ ቤዴ። ኣብ ሓዳርኪ ክኸውን ይኽእል፣ ኣብ ጥዕናኺ ክኸውን ይኽእል፣ ኣብ ኢኮኖሚኻ ክኸውን ይኽእል። ዝሓዘ ግን ብሓይሊ ከም ዝለቅቕ ክትገብሮ ኢኻ። ዢቫኮ ዛራዲያ። Speak grace። ጸጋ ተዛረቡ። Just 1, 2 minute ጸጋ ተዛረቡ። ሃሌሉያ። ኣነ ኣይተሓዝን እየ፣ ኣነ ኣይተሓዝን እየ። ናብራይ ናብራ ፋሬስ እዩ፣ ናብራይ ናብራ ፋሬስ እዩ። ኣነ ምስ ጠሓስኩ እየ ኩሉ ግዜ። ኣነ ጠሓሲ እየ ብስም የሱስ፣ ኣነ ጠሓሲ እየ ብስም የሱስ። በል ብራዘር። ሬኦ ቭረ ኣዲኮ ዛሴሊኮ ጃላባካያ ሌሪማ ሃዛታያ ሊኣኮ ዛቲያ ላቦሳ። ቤተይ ሰላም እዩ፣ ቤተይ ደሓን እዩ። ራኮቶ ኦሎስፊ ኣቱ ዛፒያሮስኪ ዳቦጃ ሊኦ ዛፍረኒኦስኪ ኣሎ ብራኒካታያ ለኤረኬንደ ሊባዳያ። ሰላመይ ምሉእ እዩ፣ ዕረፍተይ ምሉእ እዩ። ዢላ ካቶ ራዲያ ራቦሴ። ኖ፣ ኖ፣ ኖ። እቶም ብጌጋ መልክዕ ዝርድኡኒ ኣብ ብርከይ ሎሚ ክምለሱ እዮም። እቶም ብጌጋ መልክዕ ዝጸረፉኒ ሎሚ ግን ተጣዒሶም ይቕሬታ ዝሓቱኒ መዓልቲ ኣኺሉ እዩ በሊ። ዣካቶሳ ሪኣኮዛ ኒቫ ኣሌኬ ዲናማካታ። ኣብ ቅድመይ ዕርቂ እዩ ዘሎ፣ ኣብ ቅድመይ ሰላም እዩ ዘሎ፣ ኣብ ቅድመይ ፍቕሪ እዩ ዘሎ። ሪሃኪያሎሲ ኣላፒያሪያካዳ ሊኤኮዛ ማኣኔኮዛ ላዲያ ሪባካታ። ተባላሽዩ ዝበልኩሞ ነገር ሕጂ ግን ምዕራዩ ተዛረቡ። ራሃታ እያ። ተዓረ፣ ተዓረ። ብጸጋ ኣምላኽ ተቐየረ፣ ብጸጋ ኣምላኽ ተጋጣጠመ፣ ብጸጋ ኣምላኽ ጉዳይ ኣብ ቦትኡ ተመለሰ። ሃሌሉያ። ሄቫ ሄቫ ዞሳ ሌሄ ኪላ ሃዲና ሊኤኮዛ ሊኤኮዛ ፕራኔዜ ፕራኔዜ ቪኣጂላ ዙፍራኒ ኮዛ ሊኤኮዛ ፒኣዴ ሲላ ባጋታያ ሌኬንደ ሊቦሳ። መታን ኣነ ከምቲ እሱ ዘለዎ ከምኡ እየ። ስለዚ ኣነ ዝበልክዎ እዩ ዝኸውን በሊ። ነገር ከም ኣፈይ እዩ ዝኸይድ በሊ። ነገር ከም ኣፈይ እዩ ዝኸይድ። ቤተይ ከም ኣፈይ እዩ ዝኸይድ። ሓዳረይ ከም ኣፈይ እዩ ዝኸይድ። ፍታሕ ኣብ ቤተይ ኣይመጽእን እዩ። ኖ፣ ቤተይ ቤት ሰላም እዩ። ቤተይ ቤት ዕርቂ እዩ። ራኮፍራ ኔኮዛ ሊኦዛ። ደቀይ ኣኽበርተይ እዮም። ደቀይ ተኣዘዝተይ እዮም። ሪኣጆፍራ ዲኮዛ ራዲያ ራቦሴ። ማዕጾ ናይ ስራሕ ስለ ዝኸፈትካለይ ተባረኽ። ማዕጾ ናይ ስራሕ ንዓይ ክፉት ስለ ዝኾነ ኣምላኸይ ተመስገን። ኣብ ኩሉ ንዓይ ዌልካም ስለ ዝኾነ ኣምላኸይ ተባረኽ። ኣብ ኩሉ ንዓይ ዌልካም ስለ ዝኾነ ኣምላኸይ ተባረኽ። ኣምላኸይ ተባረኽ። ሪኣኩዳ ቢዝነሰይ ስለ ዝዓበየ ኣምላኸይ ተባረኽ። ኢኮኖመይ ስለ ዝዓበየ ኣምላኸይ ተባረኽ። ሪኣኮፍራ ኣኔኮ ዛራዲያ ላቦሳ ዢኣካቴኒማ ሳንቶራዲያ። ኣነ ሎሚ ቃል ኣውጻኹ። ህይወት ዘይብሉ ዘበለ ነገር ካብ ቤትኩም ኣለናዮ ሎሚ። ህይወት ዘይብሉ ነገር ካብ ቤትኩም ኣለናዮ። ሎሚ ክጽልየልኩም ዝደሊ ሰባት ኣለኹ ኣነ። ብፍላይ ብፍላይ ደቅኹም ካብ ምሕር ዲፕሬሽን ዝተላዕለ ካብ ገዛ ዘይወፁ በይኖም ዝኾኑ ሎሚ ከነውፅኦም ኢና in Jesus mighty name። ከምኡ ዓይነት ደቂ ዘለውኹም ሰባት ሎሚ ብእምነት ኣብቲ ዘለኹሞ ስፍራ ኣእዳውኩም ኣልዕሉለይ። ፔቲላ ሳታላባጋያ ህይወት ክዛረብ እየ ሎሚ። ሃሌሉያ። በናዝሬቱ በኢየሱስ ክርስቶስ ስም ኣብ ቤቶም ከም ዝኣትዉ ዝገበሮም ኣእምሮኦም ዝሓዘ right now in Jesus mighty name ሰበርናዮ። In the name of Jesus ሰበርናዮ። In the name of Jesus ሰበርናዮ። In the name of Jesus ሰበርናዮ። በኢየሱስ ክርስቶስ ስም ኣብ ኣእምሮኦም ህይወት ተዛረብኩ። ንሶም ብሩኻት እዮም። ንሶም ብሩኻት እዮም። ምእታዎም ምውፅኦም ኩሉ ብሩኽ እዩ። ምስ ሰብ ሕውሳት እዮም። ምስ ቤተሰቦም ሕውሳት እዮም። ናይ ስራሕ ሰባት እዮም። ኣትዮም ቤቶም ዝምለሱ እዮም። በናዝሬቱ በኢየሱስ ስም ኣብ ገዝኦም ኮፍ ዘይብሉ እዮም። በናዝሬቱ በኢየሱስ ክርስቶስ ስም ማዕጾ ዘይዕጸዉ እዮም። በናዝሬቱ በኢየሱስ ክርስቶስ ስም ካብዛ ሰዓት እዚኣ ንስራሕ ንናብርኦም ንኹሉ ካብ ቤቶም ከም ዝወፁ ገበርናዮም። ካብቲ ተዓጽዮምሉ ዘለዉ ስፍራ ምውፃእ ኮነሎም፣ ምውፃእ ኮነሎም። In Jesus mighty name ድንገታዊ ለውጢ ኣብ ኣእምሮኦም፣ ድንገታዊ ለውጢ ኣብ ልቦም፣ ሃንደበት ምፍታሕ ተሰምዖም። ካብ ሎሚ ተፈትሑ፣ ካብ ሎሚ ተለቐቑ፣ ካብ ሎሚ ደሓን ኮነሎም፣ ካብ ሎሚ ወፁ፣ ካብ ሎሚ ካብቲ ቅድም ትፈልጥዎም ንላዕሊ ኣዝዮም ጠዓሙ። ኣዝዮም ጠዓሙ። ራካዴ ጂላ ባጋታ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ፣ ካብ ዕፁ ማዕጾ ወፁ። ናይ ኣእምሮኦም ዓቕሚ ሒዝዎ ዝጸንሐ ተፈትሐ። ኣእምሮኦም ሎሚ ብምሉእ ዓቕሞም ክሰርሕ ክጅምር እዩ። ሓለፋ ሰቦም ክገብሩ ከም ዝኽእሉ ኣመኑ፣ ኣመኑ። ስለ ገዛእ ርእሶም ዝነበሮም ተስፋ ምቑራጽ ሎሚ ወደቐ። ካብ ሎሚ ተስፋ ምቑራጽ ገደፍዎ። ካብ ሎሚ ናብ ሰሓቕ ኣተዉ፣ ናብ ዕረፍቲ ኣተዉ፣ ናብ ምክንዋን ኣተዉ፣ ናብ ፍርያማ ህይወት ኣተዉ፣ ናብቲ ዝተምሃሩሉ ብእኡ ንኽሰርሑ ማዕጾ ተኸፈተሎም። In the name of Jesus. In the name of Jesus. ሃሌሉያ። እግዚኣብሔር ኣቦየ ተባረኽ፣ እግዚኣብሔር ኣምላኽ ተባረኽ፣ ኩሉ ደሓን ስለ ዝኾነ ተባረኽ፣ ህይወት ስለ ዝኾነ ተባረኽ፣ ህይወት ስለ ዝኾነ ተባረኽ። ዘይፈሪ ዘበለ ነገር ኣብ ቤትና ስለ ዘየለ ተባረኽ፣ ናትና ኩሉ ፈራይ ስለ ዝኾነ ተባረኽ፣ ኩሉ ንሕና ንሕዞ ጽቡቕ ስለ ዝኾነ ተባረኽ፣ ኣእጋርና ዝኣተወኦ ኩሉ ኣማን ስለ ዝኾነ ተባረኽ፣ ናትና ዘበለ ነገር ኩሉ ክብሪ ስለ ዝኾነ ተባረኽ። In Jesus' mighty name፣ ክብሪ ኩሉ ንዓኻ ይኹን። ኣሜን፣ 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 ኣሜን። ሃሌሉያ። እንኳዕ ሓጎሰኩም። ሃሌሉያ።